ሰላም ክቡራት ተኸታተልቲ፣ ከመይ ትቕንዩ? እዚ ዜና መጽሔት እዩ። ዜና መጽሔት ኩሉ ሻዕ ኣብ ሃርሞኒ ሜድያ ናባኹም ነቕርቦ ሰሙናዊ መደብ ኮይኑ፣ ኣብዚ ሰሙን እዚ ካብ ዝተፈጸሙ ዓበይቲ ነገራት እሞ ኸዓ ነቶም ተኸታተልትና ብቐረባ ይትንክፉ እዮም ዝበልናዮም ኣርእስቲ ሒዝና ንመጽእ መደብ ኮይኑ፣ ኣብ ናይ ሎማዓንቲ መደብና ኣብ ዝሓለፈ መደብ ኣክትዌል ምስ ሓው መሓሪ ኮይና ብዝርዝር ኣብ ዘቕረብናዮ መደብ ዝነበረ ድሕሪኡ ዝወፀ ሓበሬታ፣ ነቲ ዝነበረ ኣብኡ ዝተዋህበ ሓበሬታ ዝያዳ ዝድርዕ እሞ ኸዓ ብፍላይ ናይ ዕቑባ ክሓቱ ዝመፁ ካብ ዕለት 12 ጁላይ ኣትሒዙ እቲ ሕጊ ተቐይሩ ስለ ዘሎ፣ እዚ ኣሲል EU ፓክት ዝበሃል፣ ኣሳይለም EU ፓክት ዝበሃል ኣብ ተግባር ውዒሉ፣ ኣብኡ ካብ ቅድሚ ሕጂ ዝነበረ ፍልይ ዝበለ ኣገባብ ተኣታትዩ ኣሎ። እሱ ኸዓ እንታይ እዩ? ዕቑባ ክሓትት ከሎ ሓደ ሰብ ፖሊስ ኢንቮልቭ ዝኾነሉን ናይ ስክሪኒንግ ጉዳይ ሚግራሆምን ፖሊስን ብሓባር ስምምዕ ከም ዝገበሩ፣ እዚ እቲ ኩሉ ሻዕ ንብሎ ነገር ሕጂ እውን ንዓኹም ምእንቲ ክትርእይዎ፣ እቲ ዝቕየር ዘሎ ሕግታት ኩሉ ሻዕ ክወፅእ ከሎ ኣብቲ ምንጪ ናይ ሎማዓንቲ ናይ መደብ ጣዕሚ ክትኮኑ መንእሰያት ገሊፀ ኣለኹ። እግረ መንገዲ ኩላትኩም ክትከታተልዎ ፅቡቕ እዩ። ሓበሬታ ካብቲ ምንጪ ኸይድካ ርኢኻ ነዚ ዝወፀ ዕለት ኮሪም ዝተባሃለ ዕለት 9 ኣብ ሚግራሆንስቨርከት ዝወፀ፣ እዚ እቲ ሕጊ ተቐይሩ ዘሎ ኣብ ተግባር ውዒሉ ዘሎ ተቐዳማይ ሓላፍነት ምምቕቓል ኣብ ዝብል ስምምዕ ስክሪኒንግ ጀሚሮም ስለ ዘለዉ፣ እዚ ስክሪኒንግ ማለት ከዓኒ መጀመርያ ምስ መጻኻ መንነትካ፣ ድሕረ ባይታኻ፣ ናይ ጸጥታ ዝምልከት፣ ናይ ጥዕናኻ፣ ከምኡ እውን ብዛዕባ ንሓደጋ ተቓላዕነትካ ሂማን ትራፊኪንግ ገለ ገለ ግዳይ ዝኾነ እንደይኮነ ንምፍላጥ ተባሂሉ ስክሪኒንግ ኣብ መንጎ ፖሊስን ሚግራሆንን ስምምዕ ከም ዝተገብረ ክልቲኦም ክገብርዎ ከም ዝኽእሉ እዚ እቲ ዝቐረበ ስምምዕ ኣብዚ ኣቕሪቦም ኣለዉ። እታ ጀነራል ዳይሬክተር ናይ ሚግራሆንስቨርከት ማርያ ሚንድሃማር ኣብዚ ከም ትብሎ ዘላ፣ እዚ ሓላፍነት ብንጹር ፖሊስን ብሓባር ሚግራሆንን ነቲ ንገብሮ እቲ ዝግበረሉ ቦታ ከዓኒ ኣብ ኣርባዕተ ቦታታት ምዃኑ፣ ንሱ ኸዓ ኣብ ቡደን፣ ኣብ ማሽታ፣ ኣብ ሞሉንዳል፣ ኣብ ማልመ ክኸውን ምዃኑ፣ እዚ ኸዓ ፖሊስን ሚግራሆንስቨርከትን ብሓባር ኦፊስ ሼር ይገብሩ ከም ዘለዉ ኣብዚ ቦታታት እቲ ዝግበር ስክሪኒንግ ተደልዩ ዘሎ እንታይ እዩ? ኣይደንቲቲ ኮንትሮል እዩ ቀዳማይ፣ መንነት ምፅራይ፣ ናይ ሴኩሪቲ ኮንትሮል፣ እንደገና ንሓደጋ ተቓላዕነት ኮንትሮል ይገብሩ፣ ግዳያት ናይ ሂማን ትራፊክ ገለ ከይኮኑ ሰባት፣ ከምኡ ከዓኒ ቅልል ዝበለ ናይ ጥዕና ኮንትሮል ይግበር። እዚ ከዓኒ ምስቲ ናይቲ ከባቢ ናይ ሕክምና ናይ ገለ ብሓባር ኮንካ ዝግበር እዩ ኢሎም ኣቕሪቦም ኣለዉ። ሓደ ካብቲ ተቐይሩ ዘሎ እንታይ እዩ? ቅድሚ ሕጂ ግደ ጠበቓ ኣብዚ ኣብቲ መደብና ኣቕሪብና ነርና እንዲና፣ መብርሂ ንዑ ክኸውን። መጀመርያ ቅድሚ ሕጂ ጠበቓ ይግበረልካ እሞ ምሳኻ ይኣቱ፣ ይከታተል፣ ይሰምዕ ገለ ዝነበረ፣ እዚ ትሪፎም ኣለዉ። እንታይ ገይሮም ኣለዉ? 2 ሰዓት ናይ ጠበቓ ግዜ፣ ፍልይ ዝበለ ምኽንያት ተሎ ከዓ 3 ሰዓት ኢሎም ኣለዉ። እዚአን ምስ ጠበቓ ከድካ ክትመኻኸር ናይ ሰዓታት ይኸፍሉልካ። ድሕሪኡ ግን ኣብቲ ሚግሬሽን ኬድካ ኢንተርቪው ጌርካ ወዲእካ እንተተነፂግካ እሞ ይግባኝ ክብል ተልካ ከዓ ናይ ጠበቓ መሰል ይህልወካ እዮም። ሕጂ እንታይ እዮም ገይሮም ማለት እዩ? እታ መጀመርያ ምሳኻ ከይዱ ቀጻሊ ዝኸዳ ዝነበረ ደው ኣቢሎም 20 ገለን ሽሕ ገለን ድሒና ኣላ ማለት እዩ። እታ ይግባኝ ምባል ጥራሕ ዝኽፈል ኣላ። ይግባኝ ክትብል ተኾንካ ግን ተመሊስካ ነቲ ጠበቓ ከተረድኦ ኣለካ። በተን 2 ሰዓት ጥራሕ ሲ ኩሉ ተረዲእካ ክኸይድ ኣይኮነን። ስለዚ ሓደ ሞር ሓላፍነት ነቲ ሓታቲ ዕቑባ የሸክም ኣሎ። ቅድሚ ሕጂ እውን ከምኡ እዩ ነይሩ ብተግባር። ጠበቓ ብዙሕ ጽልዋ ኣይነበሮን እዩ ኣብቲ ጉዳይካ። ግን ሕጂ ግን ዝያዳ ከይድካ እንታይ ኢኻ ክትብል፣ ከመይ ኢኻ ክትብል፣ ብኸመይ ኢኻ፣ ጀኔቫ ኮንቨንሽን እንታይ እዩ፣ እቲ ዳብሊን ተሪፉ ኣሎ፣ AMMR ዝበሃል እንታይ እዩ፣ እዚታት ምፍላጥ ከድሊ። ሱቕ ኢልካ መጺኻ ጥራሕ ሰብ ከይዱ ከምቲ ናይ ቅድሚ ሕጂ ክኸውን ኣይኮነን። ከምዚ ዘርኣናዮ ብቐዳም ኣብ ዝሓለፈ መደብ ኣብ ሃርሞኒ ኣብ ኣክትዌልቲ ፕሮግራም ምስ መሓሪ ከም ዘርኣናዮ፣ እቲ ዝነውሐ ናይ ዕቑባ ሕቶ መሕተቲ 6 ወርሒ፣ ካብኡ ግን እንዳሓፀረ እንዳሓፀረ ስጋዕ 6 ሰሙን ዝኾነሉ ኩነታት፣ ገለገሊኦም ምኽንያት ዘይብሎም ቀልጢፍካ ምምላሶም ዝብል ገለ መስርሕ ዝተኣታቶ ኣሎ። ስለዚ ኣብዚ ናይ ጠበቓ ዝምልከት ጉዳይ ነቲ ናይ ዋጋ ንምቕናስ ተባሂሉ ዝግበር ዘሎ እዩ። ኦኬ፣ እቲ ኮስትናድስፍሪ ዝነበረ ሬትስሊ ሮድጊቭኒንግ ከም እትርእይዎ ዘለኹም ናብ 2 ሰዓት፣ ኣገዳሲ እንተኾይኑ ከዓ ናብ 3 ሰዓት ከም ዝኸደ፣ እንድሕር ዳ ይግባኝ ክትብል ኮንካ ከዓኒ ኦፈንትሊክ ቢትረደ ብነፃ ክፍቀድ ምዃኑ ንይግባኝ እንተበፂሑ ማለት እዩ። ቅድሚኡ ግን ክቕንስዎ ዝደለዩ ስለ ዝኾነ ባጀት ንዕኡ ክቕንሱ እዮም ማለት እዩ። እዚ ከዓ ካብቲ ናይ ቅድሚ ሕጂ ዝነበረ ዝተፈለየ እዩ። ምኽንያቱ ካብ መጀመርያ ከተመልክት ከለኻ ትሒዙ እስካዕ መጨረሻ ዝነበረ እሱ ትሪፍና የብሉ ኣለዉ። ካልእ እቲ ፐርማነንት ኦፐስትሊስቶን ዝበሃል ብዕቑባ ሓቲቱ ሰብ ፐርማነንት ክወስድ ወላ ኣብ ትፅቢት ዝነበረ ሰብ ተሪፉ ኣሎ። ሕጂ እሱ ካብ ልክዕ ሎማዓንቲ እያ እታ ዕለት 12፣ ካብ ሎማዓንቲ ኣብ ተግባር ውዒሉ እዚ ሕጊ ማለት እዩ። ስለዚ ድሕሪ ሕጂ ውሳኔ ዝመፀኩም ወላ ትፅበዩ ዝነበርኩም ወላ ኩሉ ዘማላእኩም ፐርማነንት ስጋዕ ሎማዓንቲ ስለ ዘይመፀኩም ድሕሪ ሕጂ እቲ ብዕቑባ ወሲዱ ፐርማነንት ዝፅበ ዝነበረ እንታይ ትብል ኣላ ሪኢኹማ? Personer som redan har ett permanent uppehåll ኣይትንከፉን እዮም። እቶም ፐርማነንት ዘለዎም ሰባት ኣይትንከፍን እዩ። እዚ ሕጊ እዚ ንዕኡ ይትንክፍን እዩ። ካልእ ሕጊ ኣሎ ዝሓተትዎ ግን ኣይከውንን ይፅናሕ ተባሂሉ ተሪፉ ዘሎ። እዚ ግን እዛ ለውጢ እዚኣ ንዓይ ትንክፍን። ብዕቑባ ዝሓተቱ ሰባት እሞ ኩሉ ማሊኦም ፐርማነንት ዝፅበዩ ዝነበሩ ግን በዚ ምንዋሕ ናይቲ ዝነበረ ምኽንያቶም ናይ ምንዋሕ ምኽንያት ኣሎ ዶ የለን ጥራሕ ርኢና ኢና ንውስን ይብሉ ኣለዉ ማለት እዩ። ስለዚ እቲ ዝቕየር ዘሎ ነገራት ይበዝሕ ስለ ዘሎ ሰባት ከዓ በቲ ዝነበረ ጥራሕ ክንከይድ ስለ ዘይብልና እንታይ እንታይ ለውጥታት ካበይ ይመፅእ ኣሎ ምርኣይ ከድሊ እዩ። ብዙሕ ለውጥታት ዝመፀ ኣሎ ኣብ ናይ ዜግነት ጉዳይ ብዙሕ ግዜ ተዛረብና ኣሎ፣ ምድግጋም ከይከውን፣ ብዙሕ ኣስተምህሮ ዝህቡ ኣለዉ። ኣብቲ መደብ እውን ረኣይዎ ኢኹም ኣብ ኣክቱዌልት። ሕጂ ሓደ ሓደ ግዜ እንታይ ኢኻ ትርኢ፣ ብዙሕ ምድላዋት ጌርካ ኣምፂኻዮ ኣቕሪብካዮ፣ እቲ ሰብ ኣብኡ እቲ ቁፅሪ ትርኢ ኢኻ፣ እቲ ዝረኣየ ሰብ ውሑድ እዩ፣ ግን ግዳይ ዝኸውን ሰብ ይበዝሕ። ዝመፀካ ከዓ ሰበብ ኮይኑ እቲ ብኡ ተዛረብናሉ ነገር ተመሊስኩም ክትሓቱና ከለኹም እንታይ ኢና ንብል? እሞ እዚ ንገብሮ ዘለና ዝሰምዖ የለውን ማለት ድዩ? ንምንታይ ደኣ ንገብሮ? ነዚ ዝግበር ዘሎ ይከታተልዎ የለውን ማለት ድዩ? እንታይ ደኣ ኮይኖም እዮም ነዚ ክርድእዎ ዘይከኣሉ ኢኻ ትብል። ስለዚ እንተተኻኢሉ ነቲ ነቕርቦ ዘለና መደብ ክትከታተልዎ ኣዝዩ ኣገዳሲ እዩ። ምክንያቱ ጌርካያ ከተብቅዕ ሰብ ተዘይተኸታቲልዎ ዘን እንታይ ደኣ እዩ ዕላምኡ? ንምንታይ ደኣ እዩ ዝግበር ዘሎ? ስለዚ እዚ እቲ ቀፃሊ ንብለኩም ሓበሬታ ኮይኑ ኣብ ዝወፅእ ዘሎ ሓበሬታ እንታይ ኣሎ ሓድሽ፣ እንታይ ይቕየር ኣሎ፣ እንታይ ከ ከነቕርበሎም ኢልካ ተዳሊኻ ግዜ ኣጥፊእካ ርኢኻ መፂኻ ንተቕርቦ ነገር ኣሸጋሪ እዩ። ምክንያቱ ቀፃሊ ንዛረበሉ ጉዳያት ኣሎ። ናይ ቋንቋ ፈተና ኢልና ብቐዳማይ ናይ ቋንቋ ዓቕሚ ኣብ እንዳ ዓበይቲ ዝብል ዘረባ መፂኡ። እዚ ግድን እቶም ኣብ እንዳ ዓበይቲ ዝሰርሑ ዘለዉ ሰባት ክመሃሩ ኣለዎም ቋንቋ ዝብል ነገር ኣቕሪብና ነርና። ብዛዕባኡ ሕቶታት ዝመፅእ ኣሎ። እቲ ናይ ሽወደን ምስ ካልኦት ሃገራት ትገብሮ ዘላ ርክብ ሰባት ናይ ምምላስ መስርሕ ምስ ኣፍጋኒስታን ምስ ሶማል ከምኡ ናብ ኤርትራ ዝገብርዎ ዝነበሩ ፈተነ እዚታት እውን ነቕርቦ ኣለና። እንታይ እዩ ክመፅእ ብድሕሪኡ? ሎሚ እንድሕር ዳ ሰብ መፂኡ ዕቑባ ክሓትት ኮይኑ እንታይ እቲ ዝኸውን፣ ብኸመይ እቲ ዝኸውን ኣቕሪብካያ ከተብቅዕ ተመሊሱ እሱ ከይሰምዖ መፂኡ እንታይ ኣሎ ሓድሽ ነገር ኢሉ ነቲ ዝበልካዮ ነገር ተመሊሱ ክሓተካ ከሎ ንምንታይ ኢና ደኣ እቲ መደብ ነቕርቦ ዘለና ምባል ኣይክተርፍን እዩ። ስለዚ ጌጋታት ምስ ተገብረ ካብ ዝኸውን ከይተገብረ ከሎ ሓድሽ ነገር ኩሉ ሻዕ ሓድሽ ሕጊ ክመፅእ ከሎ ዘዝተቐየረ ነገር ንዕኡ እንዳተኸታተልካ እንታይ ኣሎ ሕጂ ኸ እንታይ ኢሎም ኣለዉ እንታይ ከ ተቐይሩ ኣሎ ሚግራሾንስቨርከት እታ ኩሉ ሻዕ ዝብላ ኣብታ ደስ ዝበሎ ሰብ ክብለካ ኣይትፍቀድ። ናብኣ ተኸይድካ ናብታ ምንጪ ኢኻ ትኸይድ። ንኣብነት ኣብ ዝሓለፈ ዘቕረብናዮ መደብ ምስ መሓሪ ኣብ ኣክቱዌልት ኣቕሪብና ነርና። ዜግነት ዝወሰዱ ሰባት ካብ 2024 5000ን ገለን ኤርትራውያን ዜግነት ወሲዶም ነይሮም ኣብ 2024። ኣብ 2025 ናብ 2200 ወሪዱ። ሕጂ ረኣይዎ ካብቲ ስታስቲክስ ዝወፀ ካበይ ዝመፅእ ዘሎ እቲ ሕጊ እንዳተቐየረ ምስ ከደ ዕላማኦም ናይ ዜግነት ዝወስዱ ሰባት ቁፅሪ ምቕናስ ምዃኑ ዓው ኢሎም ነጊሮም እዮም እዞም ዘለዉ ዝመርሑ ዘለዉ። እቲ ዜግነት ከነኽብዶ ኢና፣ ፈተና ከነእትወሉ ኢና፣ ሰባት ብቐሊሉ ዜግነትና ክረኽቡ የብሎምን ኢሎም ገይሮሞ። ብተግባር ከዓ ርእይዎ ኣለዉ። ሕጂ ስጋዕ ወርሒ 6 ናይ 2026 900 ሰብ ጥራሕ ዜግነት ወሲዱ። ወላ ክንድኡ ወስኹሉ ነተን ዝተረፋ 6 ወርሒ እምበር ክንድኡ ከማን ኣይኮንን። እቲ ሕጊ ተቐይሩ ኣሎ። ስራሕ ዝበሃል ኣምፅኦም ኣለዉ። እንደገና ዝኾነ እዚ ብፍላይ እዚ ናይ ቫንደል ዝብል ነገር ዘምፅዎ ዘለዉ ከዓ መብዛሕትኡ እዚ ኣጥቢቕና ተዘራረብናሉ እሞ ብሕጂ እውን ንዛረበሉ ጉዳይ ክንብል ብልምዲ ኣተዓባብያና ሸለልትነት፣ ወረቓቕቲ ናይ ዘይምዕቃብ ሸለልትነት፣ ዝመሰለካ ሱቕ ኢልካ ገለ ንእሽተይ ሓደ ሰብ ድግብኦ ነገር ክወስዶ ዝኽእል ነገር ሰኣን ምሕባሩ ዝተርፎ ማእለያ ዘይብሉ ነገራት። ሰኣን ምሕባር ንምንታይ ይተርፈካ? ተሓቢርካ እኮ ፍቀደካ እኮ እቲ ነገር። ሰኣን ምሕባርካ ግን 70 80 ሽሕ ምለስ ክትበሃል ከለኻ ኣብ ዕዳ ክትኣቱ ከለኻ ሕጂ ኸዓ ጥብቕ ዝበለ ቁፅፅር ስለ ዘሎ እንታይ እዩ መሲልኒ ተጋጌ ከምኡ ይመሰለንን ወላ ሓንቲ ፍታሕ ከምፃልካ ኣይክእል እዩ። ከምኡ ኢልካ ክሰምዑኻ ኣይክእሉን እዮም። ስለዚ ቅድሚ ዝኣገረ ጌጋ ቅድሚ ምግባር ብፍላይ ኣብ ቅድሜና ዘሎ እዋን ሕጂ እውን ነገድ ኣለና፣ ነጠንቅቕ ኣለና ከም ሃርሞኒ ሜድያ። ሳዕቤን ከቢድ ዝኾነ ንእሽተይ ጌጋታት ዝመስል ዝመፅእ ዘሎ ነገር ኣሎ። ብተደጋጋሚ ዝነገርናኩም እንታይ እዩ? ናይ ኣድራሻ ንኣብነት ኣድራሻኻ ካልእ ገዛኻ ካልእ ምዃንሲ ገበን ኮይኑ እንዳበልካዮ ከለኻ ሰብ እወ ፈሊጠ ኣለኹ ግን እሞ ኣማራፂ ዘይብለይ ኢሉ ስቲል ነታ ገበን ይቕፅላ እንተኮይኑ፣ እታ ጉዳይ ምስ መፀት ከዓ መፂኡ ሽግር እንደ ረኺበ እንተኢልካ ከመይ ገይሩ ሽግር ረኺቡ? ሽግር ወዲቑኒ ብልምዲ ንብሎ ኣሎ ኮይንና እምበረ መስኪናይ ሽግር ሰባት ከይዶም ዝወድቅዎ ከ ኣለዉ ማለት እዩ። ስለዚ ሽግር ወዲቑኒ እንዳበልካ ነቲ ሽግር ከይድካ ክትወድቆ የብልካ። ምክንያቱ መፍትሒ ክትገብር ኣቐዲሙ እቲ ሕጊ ተቐይሩ ከም ዘሎ ብተደጋጋሚ ይንገር ኣሎ፣ ብተደጋጋሚ ይግለጽ ኣሎ። ንዕኡ ሰሚዕካ ከዓ ተግባር ኣክሽን ምውሳድ ከድሊ እንዳበልኩ ናይ ሎማዓንቲ መደብ ዜና መጽሔት ኣብዚ ደው ከብሎ እየ። ዝቕጽል ሰሙን ብካልእ ትሕዝቶ ስጋዕ ንራኸብ። ሰላም ቅንያት።